السلام عليكم ورحمة الله وبركاته. التدريب التاسع. نواصل مع سلسلة اللغة العربية في التدريب التاسع في الاسم الموصول: الذي، التي، اللذان، اللتان، الذين، من، ما. الذي للمذكر، التي للمؤنث، اللذان للمثنى المذكر، اللتان للمثنى المؤنث، الذين لجمع الذكور، من للعاقل، ما لغير العاقل. ضع اسم الموصول المناسب. ضع ኣቐምጥ እቲ ምስቲ ጅምላ ዝኸይድ اسم الموصول، الموصول المناسب ዝሰማማዕ። تفضل. أوكي، التدريب التاسع. الذي، then choice ማለት እዩ። التي، اللذان، اللتان، الذين، من، ما. ضع اسم الموصول المناسب. رقم 1، حضرت الموظفة التي تعمل في قسم الطالبات. ሕጂ ኣብዚ ተጋግዮም ኣለዉ ኣብቲ ፕሪንተር። حضرت ይብል፣ مش حضرت. ኣይዋ፣ እዚኣ ስኩን የላን፣ ፈትሐ። حضرت። حضرت الموظفة። حضرت الموظفة፣ ተረኺባ ማለት እታ ሰራሕተኛ ተረኺባ። التي፣ እቲኣ፣ تعمل ትሰርሕ ወይ ትሰርሕ في قسم الطالبات ኣብቲ ናይ ተምሃሮ قسم الطالبات፣ قسم الطالبات ናይ ተምሃሮ ማለት ናይ ተምሃሮ ጉዳያት። ክንብል ንኽእል ኢና፣ مش؟ ኣይዋ። حضرت الموظفة፣ እታ ሰራሕተኛ ማለት እዩ፣ ተረኺባ፣ التي تعمل في قسم الطالبات። ኣይዋ። ኣብቲ ናይ ተምሃሮ ጉዳይ ትሰርሕ ማለት እዩ። እዚኣ جملة صحيحة። ካልኣይቲ፣ هذا سمعته في درس اللغة العربية. هذا እዚ ማለት እዩ። هذا፣ ኦኬ፣ እስኪ ኣብቲ እተን ቾይስ ما and من ዘላታ። هذا ما سمعت، لأنه እቲኣ ما ከምዚ non living thing ይሃልካ ነርካ እታ። هذا لغير العاقل። هذا ما سمعت፣ እዚ ሰሚዐዮ። سمعته። سمعته። እዚኣ ሃ እንተ ገዲፍካ እቲ ነገር ይበላሾ። ተበላሽ። هذا ما سمعته في درس، في در ስኩን ክትከውን ነይርዋ እዚኣ ኣር፣ مش؟ I mean راء። እዋ፣ ጽቡቕ ኣላ። درس اللغة። هذا ما سمعته في درس اللغة العربية. ኣይዋ። እዚ ሰሚዐ ነይረ ኣብቲ ትምህርቲ ናይ ቋንቋ ዓረብ። እዚ እቲ ዝሰማዕክዎ። እቲ ዝሰማዕክዎ። سمعته። لا يضيع، لا يضيع عند الله أجر من يحسن العمل. ኣይዋ፣ ما شاء الله عليك. لا يضيع ኣየጥፍኦን እዩ፣ ወይ ድማ ረቢ ኣየጥፍኦን እዩ እቲ ጽቡቕ ስራሕ ዝሰርሐ። صحيح. نجحت الطالبات، نجحت الطالبات، الطالبتان، الطالبتان اللتان كانتا معنا في المدرسة. ሓሊፈን እተን ተምሃሮ፣ ሓሊፈን እተን ተምሃሮ ምሳና ዝነበራ ኣብ ቤት ትምህርቲ። صحيح. اللتان. قابلت المدرسين، قابلت المدرسين، قابلت المدرسين الذين يعلمون اللغة العربية في المعهد. ተራኺበ ምስቶም መምሃራን እቶም ዝምህሩና ዝነበሩ ናይ ቋንቋ ዓረብ ትምህርቲ ኣብ ማዕሃድ፣ እቲ ቤት ትምህርቲ። ሕጂ እዚኣ ኣስተባህሉ ምሳይ። ኣበሎ قابلت እንታይ? እንታይ እዩ እዚ قابلت? ካብ እዚኣ ጀሚርና፣ ካብዚኣ እንታይ ኣለዎ? ክልተ ዓይነት ጠቕሊሉ ኣሎ፣ ፍዕልን ፋዕልን ጠቕሊሉ ኣሎ እዚ قابلت። قابل، يعني قابلت فعل الماضي. قابلت، قابل فعل الماضي. قابلت. እታ ኸ ቱ? ቱ። قابل فعل ماضي ኢልካኒ። ቃፍ፣ ኣሌፍ፣ ባእ፣ ላም ክሳብ ኣብዚኣ فعل ماضي። እዚ ቱ ኸ? قابلت። قابلت مضارع ኣይኮነ፣ قابلت ሕሉፍ ኣይኮነ። فعل ماضي። فعل ماضي። ክልተ ነገር ዝጠቕሊል ኣሎ እዚ። ፍዕል ጥራይ ኣይኮነን። قابل ካብ ቃፍ ጀሚርካ ክሳብ ላም ፍዕል እዩ። Which is قابل። እዚኣ ቱ ኸ እንታይ እያ? أنا። ኣይዋ፣ እንታይ ንብላ ነዚኣ ቱ? እዚ فعل ماضي ካብ በልናዮ ነዚኣ ታ እንታይ ንብላ? ضمير። ضمير። እንታይ ዓይነት ضمير? موصول። እንታይ ዓይነት ضمير? موصول። ኣይዋ፣ متصل። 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 متصل connected ማለት ምስ ምን connected? ምስ ፍዕል connected ዝኾነ attached። قابلت። ሕጂ ክልተ እዩ፣ فعل ماضي ወቱ። ኩሉ ሻዕ فعل ماضي ምስ ቱ ክለግብ እንከሎ እንታይ ይኸውን? فعل ماضي مبني على እንታይ ይኸውን? على السكون። على السكون። ኩሉ ንበይኑ እንተመፂኡ ግን قابل مبني على الفتح እዩ ዝኸውን ንበይኑ قابل። ምስ ታ ክለግብ እንከሎ ግን على السكون قابلت። ሕጂ እዚ እንታይ ንብሎ? ኣሕፂርና እንተ ደኣ ክንገልፅ ኮይና قابلت فعل وفاعل ንብሎ። እዚ ፍዕል እዩ፣ እዚ ፋዕል። فعل وفاعل። እንተ ደኣ ሞር ኣብርሃለይ ኢለካ قابل فعل الماض مبني على السكون والتاء ضمير متصل ትብለኒ። قابلت المدرسين። እንታይ ሕጂ المدرسين? እንታይ ዓይነት እዩ? اسم እዩ። اسم እዩ። እንታይ ዓይነት ጀምዒ مدرسين? جمع مذكر። ኣይዋ፣ جمع مذكر። لأنه مدرس ሓደ እዩ፣ مدرسين جمع مذكر። جمع مذكر ምዃኑ ከመይ ጌርካ ፈሊጥካዮ? فتحة المدرسين። مدرس፣ እዚኣ مدرس ካብ ዝወሰድናዮ ድሩስ እዩ ባይዘወይ እዚ ሕጂ። مدرس ሓደ እዩ ነይሩ። ጀምዕ ናቱ እንታይ ይኸውን? مدرسين። مدرسون። مدرسون። ዋው ወይ ድማ مدرسين። ሓቀይ ዶ? ብክልተ ይኸውን። መዓስ ብዋው መፅእ? ንምንታይ ብዋው ዘይመፅእ? ንምንታይ ብያእ መፂኡ ብዚ ሕጂ? مدرسون ዘይኮነስ مدرسين ንምንታይ ኮይኑ? لأنه ቦታ ናይ መን ሒዙ ኣሎ? ኣቀማምጣ ቦታ። ሕጂ እዚ ፍዕል፣ እዚ ፍዕል ኢልና፣ እዚ ፋዕል ኢልና፣ ፍዕል፣ ፋዕል። መን እዩ እቲ ዝረኣየ? ኣነ እየ። ኣነ እየ እቲ مقابلة ዝገበርኩ። ንመን እየ مقابلة ገይረ? ነቶም መምህራን። መምህራን። መምህራን ቦታ ናይ ምንታይ ይወስድ ኣሎ? ናይ مفعول። ናይ مفعول። ሓቀይ ዶ? ሕጂ ናይ مفعول እንተ ደኣ ኮይኑ ኩሉ ሻዕ ወይ ናይ مفعول ቦታ እንተኮይኑ ያእ ይኸውን። ናይ ከስራ እንተኮይኑ ድማ ያእ ይኸውን። قابلت المدرسين፣ المدرسون ኣይብልን እየ ብዚ። لأنه ቦታ ናይ مفعول ስለ ዝመፀ። تفضل. قابلت المدرسين الذين يعلمون الذين يعلمون اللغة العربية. هذا هو الكتاب الذي درسته الذي درسته في مقرر الفقه. الفقه، أيوة. ما شاء الله. هذا እዚ እቲ መፅሓፍ። يا ريت ብትግርኛ ትትርጉም። እዚ እቲ መፅሓፍ። እዚ እቲ መፅሓፍ ዝተምሃርክዎ ኣብ መቀረሪ ፍቅሂ፣ مقرر فقه፣ ያ مقرر ተረዳእኩ። مقرر curriculum፣ ናይቲ ናይ ፍቅሂ curriculum። ኦኬ። مقرر فقه curriculum ናይ ፍቅሂ ማለት እዩ። ኦኬ። ما شاء الله። ሕጂ ርኢኻ ኣብዚ ድሕሪ اسم الموصول ኩሉ ሻዕ ሃ ኣሎ። ኣብኡ ዝምለስ درسته፣ الذي درسته። الذي درسته في مقرر الفقه። ሕጂ እዚኣ ሃ ተዘይትህሉ እቲ ጅምላ ኩሉ ይፈርስ። درست፣ هذا هو الكتاب الذي درست። درست ናይ ናይ ትምህርቲ እዩ። እንታይ እዩ? درست فعل وفاعل ጌርካ ናብኡ ክምለስ፣ ضمير ናብዚ ዝምለስ ክመፅእ ኣለዎ። درسته ምስ እዩ ዝነግረኒ እቲ ጅምላ። ኡስታዝ፣ ኣነ ብዚኣ ما መሪፀ ኣይትኸውንን ما? ኣሃ፣ هذا هو الكتاب الذي درسته። هذا هو الكتاب ما درست። هذا هو الكتاب ما درست። هذا هو الكتاب ما درسته في مقرر اللغة العربية. الذي ግን ትጥዕም። الذي ትጥዕም لأنه هو ስለ ዝበለ። هو ስለ ዝበለ እምበር هذا هو الكتاب ما درسته። ሕጂ هو ተዘይትህሉ እንታይ ምበልካ ነርካ? هذا ما درسته ምበልካ ነርካ። ኣሃ፣ እታ هو እታ ሽም ትገብራ ዘላ። هو ግን هو كتاب። هو ስለ ዝበልካ هذا ما درسته ተትብል ብደይ هو ብደይ الكتاب ግን ኣብሽር፣ ብዙሕ ዓብዪ ጌጋ ኣይኮነን። ወይ ድማ ባይ ዘ ወይ ኣብ ቀዋዕድ ወይ ኣብ ግራመር ክልተ ዓይነት ስኩል ኣሎ፣ ናይ ባስራ ወናይ ኩፋ ዝብልዎ። ቀደም ግዜ ናይ ኩፊይን ናይ ሰብ ናይ ኩፋ ዝቕመጡ ዝነበሩን ኣብ በስራ ዝቕመጡ ዝነበሩን እቲኦም ሊቃውንቲ ናይ ግራመር ኩሉ ሓደ ኖ ብከምዚኣ ትኸውን ኖ ብከምዚኣ ትጥዕም ካብቲ ካልቸርን ካብቲ ኣረዳድኣ ናይ ቁርኣን ዝመፀ ስነ ምፍልላይ ወይ ድማ ዝተፈላለየ ፖይንት ኦፍ ቪው ኣሎ ኣብ እንታይ ሽሙ ኣብ ግራመር። تفضل. حضر الموظفان اللذان يعملان في قسم اللغة العربية. حضر الموظفان ልክዕ ከምታ ቀዳመይቲ ማለት እያ። حضر الموظفان እቶም ሰራሕተኛታት ተረኺቦም፣ እቶም ሰራሕተኛታት ተረኺቦም ኣብ ናይ اللغة العربية፣ قسم اللغة العربية ኣብቲ ዲፓርትመንት ናይ ቋንቋ ዓረብ ዝምህሩ እቶም ሰራሕተኛታት ተረኺቦም ኣብቲ ቋንቋ ኣብቲ ኣብቲ ቋንቋ ዝሰርሑ። ኣብቲ ካምፓስ ዝሰርሑ ንበሎም። ሕጂ እዚ حضر الموظفان حضر الموظفين ክብል ይኽእል ዶ? ከክንዲ ኣለፍ موظفين እያ። حضر ቦታ ናይ ፍዕል حضر። ሕጂ ፕላስ الموظفان الموظفان። ሕጂ ከክንዲ الموظفان الموظفين ክብል ዶ ክእል? الموظفين። ከክንዲ الموظفان الموظفين ክብል ዶ ግራማቲካሊ ሓቂ ዶ ኸውን? حضر الموظفان ከክንዲ حضر الموظفان الموظفين ክብል ዶ ክእል? I don't have idea. موظفين ከምዚ ናይ ሙኣነስ ኮይኑ ዶ ይስማዓካ? ኖ ኖ። ኣነ ክፍትን ኣይትኽእልን ኢኻ፣ ምክንያቱ ኣቡ ዓብደላ ወሲድናዮ ዶ ነርና? ይወሰድናዮ እንተዘይወሰድናዮ ኣነ ወሲድናዮ ክንደይ ግዜ እምበር እዚ ዓንቶይ ንገብሮ ዝፀናሕና እንዲ ምን ሽሙ ፋዕል እንድሕር ኮይኑ موظفان ክትኾን ኣለዋ። مفعول به እንድሕር ኮይኑ موظفين موظفين ክትብል ኣይትኽእልን ኢኻ፣ ምክንያቱ ፋዕል ስለ ዝኾኑ حضر ሶም እዮም ዝመፁ ዘለዉ። موظفان ጥራሕ ኢኻ ክትብል ትኽእል። ልክዕ እስታዝ? እወ ልክዕ። ለኣኑ ቅድሚ ሕጂ ኢልና ነርና ዓላማት ኣሎ፣ ዓላማት ናይ ረፍዕ። ረፍዕ ክንብል እንከለና ደማ ጥራይ ኣይኮነን። ረፍዕ ዓላማት ረፍዕ ንብል፣ ዓላማት ናይ ረፍዕ። ዓላማት ረፍዕ እንታይ እዩ? ዓላማ ናይ ረፍዕ ረፍዕ ምዃኑ ወይ ድማ ቦታ ናይ ፋዕል ወይ ቦታ ናይ ሙብተዳእ ዝመፅእ ነገር ረፍዕ ንብሎ። ሕጂ ዓላማት ናይ ረፍዕ ቀዳመይቲ ዓላማ እንታይ እያ? እቲኣ ብርህቲ ዝኾነት ቀዳመይቲ ዓላማ ደማ። ደማ። ደማ ኣብ እንታይ እያ ትመፅእ? ደማ ኣብ اسم المفرد ትመፅእ። حضر الموظف እብል اسم المفرد እንተኮይኑ ደማ ትመፅእ ምስኡ። ሕጂ حضر الموظف እንተኢለ الموظف ንህለ ደማ መፅያ ኣብዚ። ሕጂ ደማ تأتي في اسم المفرد። ደማ ሕጂ እንተ ደኣ እዚ موظف ክልተ ክገብሮ موظفان ወይ موظفين እንተ ደኣ ክብል ኮይነ ደማ ክትኣትዎ ኣይትኽእልን እያ። ግን ደማ ትሰዶ መጅሙዓ ኣሎ ወይ ግሩብ ናይ ጀማ ቦታ ናይ ረፍዕ ኮይኑ ንሱ ኢና ሕጂ ንዛረብ ዘለና። ክመፅእ እዩ በስ ሽዋያ ንሕና ኣብቲ ድሩስ ዝወሰድናዮ ተንኪፍናዮ ነርና። ዓንቶይም ከማን ንገብሮ ነርና ምሽ እዚ ተኣሽሙ እንዲ እዚ ብዙሕ ግዜ ገሊፅካ ኣለካ። እዚ ጠብዓን ከም ሽሙ ኣተናየን ደኣ እምበር ከም ልክዕ እቲ መፅሓፍ ኣየምፅኦን ደኣ እምበር ኣብዚ መጨረሽታ ቁሩብ ክትንክፎ እዩ እዚ መርፉዕ መንሱብ። እዎ ክመፅእ ሽወይ። حضر الموظفان እንተ ደኣ ቦታ ናይ ፋዕል መፅዩ ኩሉ ሻዕ ረኣዮ እቲ ቦታ እዩ እንታይ ሽሙ ዝገብር እቲ موظفان ወላ موظفين ዝብሎ ቦታ። ሕጂ حضر ቦታ ናይ ምንታይ መፂኡ ኣሎ? الموظفان። حضر ፋዕል። حضر። ኩሉ ሻዕ እንተ ደኣ ፋዕል ምዃኑ ክትፈልጥ ደሊኻ من ኢልካ ሕተት። حضر من፣ حضر من። ሕጂ እቲ መልሲ ፋዕል ክኸውን እዩ። حضر من፣ حضر من እንተ ኢልካ፣ እከለ እንተ ኢልካ ንሱ እዩ ፋዕል። حضر من؟ حضر الموظفان።